ሃንደበት እዩ ብኢሜይል መፂኡና ይብል። ትድግፍ ዲኻ ትቃወም? ይቃወሞ ንኢሳያስ ኣፈወርቂ። ጽቡቕ ሓሳብ እዩ። ንህግደፍ ተቃዋማይን ደጋፋይን ከዓ ክኾነሉ። ጀርመን ምቁጽጻር ማለት ነቲ ዝተረፋ ሃገራት ናይ ኤውሮጳ ንክትቆጻጸሮ ዝቐለለ እዩ። ሽሕ ግዜ ፖለቲካ ተባኢስና፣ ኣነ ግን ሕማቕ ናቶም ክምነየሎም ኣይደልን ማለት። ብሉጽ ዝኾነ ዘረባ እዩ። ልዕለይ ኣብዚ ማስ ሜዳ ዝተዋረደን ዝተጸርፈ የለን። የሕዋተይ ግን የሕሊፈ ክህብ ኣይደልን እየ። ክሳብ ኣብ ገገዝኦም ወይ ከዓ ኣብ ገገዛና መፂኦም ዝወስዱና ኣይንፀበ። ንፍትሕን ንርትዕን ተቓሊስካ ዓለም ጓሳይት ኮይና። እንድሕር ንሕና ሓቂ ተዛሪብና ከዓኒ ህግደፍ ኢኻ። ክንራኸብ ኢና ኣብዚኣ ኸዓ ተተሓሒዝና ኢና ክሩ ክንብል። ሕጂ ምዛ ተረሪስት ትበሃል ወንትድ ጌርና ከነጽርየኩም። ትማሊ ዝመጻኻ ንውሽጢ ከተማ ንስኻ ክትነግረና ናይ ኤርትራ ኣርማ። እንታይ ከም ዝብለካ ቃላት ውሒድኒ፣ ምግበይ ክበልዐካ ስንቂ ትኾነኒ። እታ ምልክት ስልጣን ሉዓላውነትን ዝኾነት ርእሰ ከተማ። ما هو أوطاننا. ክቡራትን ፍትዋትን ተኸታተልቲ ሽደን ሪኣክተስ ዋን፣ ደሓና ደቐኒኹም፣ ደሓና ደቐኒኽን፣ እፎ ኣልክሙ ኢሉ ማለት እዩ። ከመይ ውዒላትኩም ኢልና ናብ ናይ ሎማዓንቲ መደብ ደበኽ ኢልና ኣለና። ኣሚነ መኮነን 65 88 ሽደን፣ ኣነስ ክርእየካ ከለኹ ንእሽተይ ኢኻ ትመስል፣ እንተኾነ ግን ብጣዕሚ ኢኻ በሊሕ፣ መስተውዓሊ ኢኻ፣ ቀጽለሉ ኢኻ እሞ ግን ከኣ ከይትሰክር ኢኻ፣ በርትዕ፣ ምሳኻ ኣለና። ጸላኢ ከይስከር ዘይጥዕማ ዘይጥዕማ ኢሉ መዘንግዕ ዘይጥዕማ። ኣነ እዛ ስኽራን ገለ ትብልያ ዘለኻ ኣነ ከምኡ ነገር የብለይን ገና ማለት እዩ። እቲ ናይ ውዳሴ ከንቱ ናይ ገለ ናይ ገለ ዘሎ ዓመታትን ዘመናትን ሕልፍ ኢለ ኣለኹ ኢለ እየ ዝግምት። ግን ከኣ ሰይጣን ተመሊሱ ብኣይ ይፍትነካን ኣይበሃልን። ደሓን ሮቤል ሮቤል ናይታ ክልልካ ትግራይ ግበር። እዚኣ ሮባ ንመን ኢኻ ትዛረቦ መሲልካ? ንኣወል ስዒድ ናይ ዓድኻ ዘይትገብር ዘይትብሎ፣ ንማዕበል ናይ ዓድኻ ዘይትገብር ዘይትብሎ፣ ንሱ ናይ ክልለይ ስራሕ ሰሪሑ ወዲእዎ። ኣነ ዘይሰራሕክዎ ናይ መን እዩ? ናይቲ ናቱ ናይ ኣወል ስዒድ ኣይሰራሕኩን ኣነ። ኣወል ስዒድ ክሰርሖ ዝግባእ ዝነበረ ስራሕ ስለ ዘይሰርሐ ኣነ ዘይሰራሕክዎ ኣለኒ ካሊእ። ምኽንያቱ ኣብ ካሊእ እዩ ዝሰርሕ ዘሎ ንሱ። ሰባት ይጠፍኡ ኣለዉ ግደፍ፣ ነውረይ ተበልካዮ ኣይሰምዕን ማለት እዩ። ኣስቴር ሳሙኤል ኣብርሃም፣ ስድራኻ ንሳዋ ዝሰዱኻ ብሽግር because you were involved in bad habits። ግን ሳዋ መሬት ኣይጠዓመካን፣ now you are unstable mentality ኢላቶ። ኣይ ኣታ እንታይ እሞ ክግበር ኢልኪ፣ እንታይ እሞ ክግበር? ሓደ ግዜ ምእንታን ንሓሳብ ክትኮነና ከምፃ ኢለ ብዙሕ ግዜ ዘዕልለላ ጉዳይ ነይራ እሞ ኣብቲ ናይ ሎማዓንቲ ቪድዮ ብጣዕሚ ክንረኽባ ኢና። ኣብታ መእተዊት ብደንቢ ገይረ እየ ከዕልለኩም እታ ጉዳያት ማለት እዩ። እሞ ንቐጽል ናብ ናይ ሎማዓንቲ ቪድዮ። ሓደሽቲ ዝኾንኩም እዛ ሳብስክራይብ፣ ላይክ፣ ኮሜንት፣ ሼር ገለ ትበሃል ዘላ ነገር ማለት እዩ ከም ትገብርዋ በዓል ሙሉእ ተስፋ እየ። ቢካዝ ብጣዕሚ ብጣዕሚ ደስ ስለ ዝብለኒ ማለት እዩ ርእይቶታትኩም። ነባራትን ዝኾንኩም ድማ Welcome to Shidden Reacts One. ዓጀብ ዓጀብ፣ ኣታ ኸዚ እንዲና ንሰምዕ ኣለና። ትግራይስ መራሒኣ ባዕላ ትምረጽ ተባሂሉ። ዋይ፣ ንዓመታት ብፈራሩ መራሕቲ እንዲና ተመሪሕና። ኸዚ ግን ነዚኣ ኒኹም ፍሪክ ዝኾንኩ መራሒ ዳስዋኢ መውዐልየይ ትግራይ ትጨብስ ብልብል መሪሕ ቃል 5 ዓመት ሙሉእ መንኮሮ ወሊዑ ነበረ ህዝቢ ኣብ ውሽጢ 1 ዓመት ሰላሙ ገይረ ከሪአኩም። ስጋ ወላዲተይ ኣነ በደዋይ ተምሒለ ማለት እዩ። ሕሸተይ ፈልጢ ሓንቲ ግዜ ጥራሕ ምረጹ እምበ ሃመ ገይረ ሰላምኩም ሃም ዝገብረኩም ትርእዩኒ ኢኹም። ደዓው ምናምን ሙደይ የኾነይ ሓንቲ ግዜ ጥራሕ ምረጹኒ። ዳኒ ቦይ ይምርሐና ንኹልኻ ዳኒ ጀማ። ቦይ ይምርሐና። ግዴታ እዩ ልዚለ ማለት እዩ። ምክትለይ ገብረ እያ። የቐኒለይ ትግራይ ትጨብስ ንዘለኣለም ማለት እዩ። ግዴታ እዩ። ትግራይ ትጨብስ። ዳኒ ቦይ ይምርሐና። ትግራይ ትጨብስ። ትግራይ ትጨብስ። ግዴታ እዩ። ግዴታ እዩ። በቃ ንስኻ ምርሐና፣ ንስኻ ምርሐና፣ ትሕሸና፣ ንጭብስ። ካሊእ ነገር ተዘይገበርና። ድሬ ቲዩብ፣ ድሬ ቲዩብ ኦፊሻል ኣብ ዝኾነ እዩ ለኢኽዎ ዘሎ ማለት እዩ። ቅድሚ ሰሙን እታ ዝነገርኩኹም ጉዳይ እያ። ቀዳማይ ሚኒስትር ኣብይ ኣሕመድን ዶክተር ደብረጽዮን ተራኺቦም ነይሮም። ኣብቲ ጉዳይ ብሽዑ ግዜ ድማ መራሒ ናይ ትግራይ ኮይኑ ክቕጽል ዘለዎ ጀነራል ታደሰ ወረደ ኢሉ ተስማዕሚዖም ነይሮም። ሃንደበት እዩ ብኢሜይል መጺኡና ይብል ኣቶ ኣማኑኤል ኣሰፋ ኢሉ ካብ ግእዝ ሚድያ ዝወሰድኩ ሓበሬታ ኢሉ ገሊጹ ኣሎ። ናብ ነሽነሽ ሰገርናልኩም በሉ። ነሹ መጸ መጸ ኤውሮፓ ነሽነሽ። ኣብይ መርገጺ ኸ ኣንታ ኣነስ ዝኩሉ ዓመታት ተዛሪበስ ወላ መርገጺ ዘይትፈልጥዎ ወይ ዘጠራጥረኩም ኣሎ? እወ፣ ቀደም ተቃዋማይ ነይረ ዝሓወይ፣ ቀደም ተቃዋማይ ነይረ። ሕጂ ግን ሃገር ኮይነ፣ ርእሰይ ዝኸኣልኩ ሃገር ኮይነ፣ ርእሰይ ዝኸኣልኩስ ሃገር ኮይነ። ኣነስ ኢለ እንታይ ኮይነ ኣነስ ተቃዋማይ ዝኸውን ኢለ፣ ኣነስ እንታይ ኮይነ ደጋፋይ ገለ ዝኸውን፣ ኣነስ ርእሰይ ዝኸኣልኩ ሃገር እንደ። ኣነስ ንኤርትራዊ ዘዝኸፍኦስ ዘየዕቁብ ኢለ፣ ንዝኸፍኦም ሶማላውያን ንዝኸፍኦም ኢትዮጵያውያን ሲ ዘየዕቁብ ኢለ ኖ። ንተጋሩስ ኣበይ ኣምፅኤስ ዘየዕቁቦም ኢለ፣ ኣነስ ርእሰይ ዝኸኣልኩ ሃገር እንደ ኢለ። ንህግደፍስ ተቃዋማይን ደጋፋይን ከዓ ክኾነሉ ርእሰይ ዝኸኣልኩ ልዕሊ ህግደፍ እንደ ኢለ ሓሲበ። ሕስብ ተበልኮ እኮ እየ። ሓቂ ሓተካ ኣለኹ። ካልኣይቲ ክደግማ ንሕጂ። እሺ። ትድግፍ ዲኻ ትቃወም? ይቃወም። ሓንቲ እያ ትሓቶ። ትድግፍ ዲኻ ትቃወም? 50-50 እያ ዘለዋ። ትቃወም? እዎ። ማለት? ይቃወሞ ንኢሳያስ ኣፈወርቂ። እዚኣ ትብላ ዘለኻ ትርዳእካ ኣላ ምሾ? ትቃወሞ ኢኻ። ጽቡቅ ገይራ ትርዳእኒ እያ። ብታሕትን ብላዕልን። ወዲኻ ኢኻ? እቲ ቀደም ትብሎ ዝነበርካ በቃ ምስ ኣብ ፍትሒ ቃልሲ ኣላ? ይቃወሞ እየ፣ ግን መቃወሚየይ ምክንያት ተቃወምቲ ስኢነ ጠጠው ኢለ ተሓቢአ ኣብ ትሕቲ ከቦርታ ኣለኹ። ተቃወምቲ ስኢንካ? ተቃወምቲ ስኢነ። ብቀዳማይ ኣነ ብርጌድ ንሓመዱ እየ ኢለ 3000 ሰብ ተኣኪቦም። ሕጂ ሓላፊ ኣፍልጦ ነተበልኩ ሓላፊ የለ የለይ፣ መራሒ ጋንታ የለይ። መን እዩ? ባዕልካ። እሞ ከመይ ገይረ ክቃለስ? ባዕልካ። ኢትዮጵያ ናብ መን ክወስደኒ? ባዕልካ። ግርም። ተቃዋሚ እየ ስኢነ እምበር፣ ተቃዋሚ እየ ግን መቃወምቲ ስኢነ ሓላፊ የብሎም። ብርጌድ ንሓመዱ ንእግሪ መንገዲ ይዛረብ ዘሎ ጽቡቕ ሓሳብ እዩ። እሺ። ንምንታይ እያ ጀርመን መሪጻታ? መሰረታዊ ሓደ ጀርመን ማለት ርእሰ ሓያል ናይ ኤውሮጳ እያ። ካልኣይ ማእከል ናይ ዲፕሎማሲ እያ። ሳልሳይ ከምቲ ኣንቱ ዝበልኮ ርእሰ ሓያል ናይዚ ኤውሮጳ እያ። ራብዓይ ብወታደራዊ ዓቕሚ እውን ኣብዚ ዝሓየለት ንሳ እያ። ሓምሻይ ማእከል እያ። ጀርመን ምቁጽጻር ማለት ነተን ዝተረፋ ሃገራት ናይ ኤውሮጳ ንክትቆጻጸሮ ዝቐለለ እዩ። ግርም። ስለዚ ኣሕዋት ኩልኹም ሓንቲ ነገር ኣላትኒ። እዛ ቪድዮ እናሰራሕኽዋ እናሃለኹ ዝኾነ ነገር ተዘኪሩኒ ማለት እዩ። ቅድሚ 3 ዓመት ኣብቲ ዝነበረ፣ ቅድሚ 4 ዓመት ኮይኑ ሕጂ ንበሎ፣ ክንደይ ግዜ 3 ዓመት ክንብል፣ እቲ ዝነበረ ኲናት ናይ ትግራይ ቅድሚ ምጅማሩ ኩልኹም ትዝክሩ እንድሕር ደኣ ነይርኩም፣ ኣንበጣ ዝበሃል ወራሪ ቀዲሙ መፂኡ ነይሩ ድሕሪ እቲ ኮሮና ማለት እዩ። ሕጂ በቲ ሽዑ ግዜ ከይድና ንሕና ካብ ከተማ ኣነን ምንኣስ ሓወይን ናብ ወለድና ክንሕግዝ ናብ ገጠር ጣፍ ንዓፅድ ገለገለ ማለት እዩ። ኣንበጣ ከይበልዖ ተሎስ እኽልኻ ምእምራር ወይ ከዓ ምእካብ ዝበሃል ስለ ዝነበረ ዘመኑ ቀውዒ እዩ ነይሩ። ትዝክርዎ ተኮይንኩም መስከረም ከባቢ ከይድና። ምስ ከድና ሓደ ክልተ መዓልቲ ውዒልና ብዘየገድስ ግን ድሕሪ ዝተወሰነ ሰዓታት ክንከድ ከም ዘለና ተመሊስና ማለት እዩ። ነቦና ነጊርናዮ ድሕሪ ዝተወሰነ መዓልትታት ይቕረታ። ኣቦና እንታይ ኢኹም ትገብሩ ዘለኹም? ናበይ ኢኹም እሞ ትኸዱ ኮይንኩም? ቀኒኹም እንዶ ኺዱ ገለ ኢልና ማለት እዩ። ንሕና ግን ኣይ ትምህርቲ ክጽውዑና እዮም ምናልባት እሞ ናብኡ ኢና ንኸድ ዘለና ኢልናዮ። ሽዑ እንታይ ኢልና ፋዘር ምንም ዝተምሃሮ ነገር የብሉን ማለተይ ትምህርቲ ክበሃል እንተሎ እቲ ናይ ኣስኳላ ትምህርቲ እንድሕር ደኣ ኮይኑ ወይ ከዓ ካብቲ መንፈሳዊ ሞኪሩ ክኸውን ይኽእል እዩ ብዝተወሰነ መጠን ካብቲ ናይ ዘመናዊ ሞደርን ኤጁኬሽን ዝበሃል ናይ ሳይንስ ትምህርቲ ግን የብሉን ማለት። ካብኡ እንታይ ይብል ፋዘር? ኣይ ሕጂ ኲናት ክኽፈት እዩ፣ ምኽፋቱ ስለ ዘይተርፎስ ስቕ ኢልኩም ኣብዚ እንዳወለድኹም እንተትነብሩ እዩ ዝሕሸኩም፣ ዋጋ የብሉን፣ ይበኣሱኒ እዮም ዘለዉ ኢልና ማለት እዩ። ደሓር ሎሚ ኮይነ ክዝክሮ ተለኹ ከመይ ገይሩ ፈሊጥዎ ፋዘር? እንታይ ኢሉ ፈሊጥዎ ገለ ኢለ ሓሲበ ኣነ ብውልቀይ። ድሕሪ ዝተወሰነ፣ ቅድሚ ዝተወሰነ ኣዋርሕ ድማ ብተመሳሳሊ ደዊለሉ ነይረ። ዓድኹም እንዶ ንዑ፣ ንዓድኹም ዘይትእከቡ፣ ኣብ ዓድኹም እስኪ ተኣከቡ፣ ንዑ ተጠርነፉ። ንምንታይ ኢለዮ? ኩሎም ናባና እዮም ክእከቡ፣ እታ ዓድና ድማ ብኣንጻሩ ሰላም ትኾነሉን ዓዲ ሻይን ዓዲ ኣዝመራን ትኾነሉ ግዜ ክመጽእ እዩ ዝብል። መን እዩ ከምኡ ዝብል ኣይፈልጥን፣ ግን ከምኡ እዩ ዝብል ኢሉ። እሞ ኣነ እንታይ ክብለኩም ደልየ ማለት እዩ፣ ሓቂ ንምዝራብ እየ ዝዛረብ ዘለኹ። ብርጌድ ንሓመዱ ኹን፣ ገለ ኹን፣ ገለ ኹን፣ ኣይተስግኡ፣ ኣይትፍርሑ። እንድሕር ደኣ ዓዲ የብልናን ኢልኩም ትሓስቡ እንተኾይንኩም እውን ተገደደ፣ ተገደደ፣ ብራህዋን ብሕመቓን ከዲዓ ዘይትኸድዕ ሓንቲ ዓዲ ኣላትኩም እያ። ንዓድኹም፣ ናብ ዓድና ክትመጹ ትኽእሉ ኢኹም። ናብ ዓዲ ኣነሓጎኹም፣ ዓዲ ኣኮኹም፣ ዓዲ ኣሞኹም። ኣብኡ ዘለኹሞ ብዝተኻእለ መጠን ሕማቓት ቃላት ኣይትዛረቡ። ንሰብ ኣይትፍርሓዮ ኢሉ እዩ። እወ፣ ብርግጽ ንሰብ ኣይትፍርሓዮ፣ እንተፈሪሕካዮ ናብ መጻወድያ እዩ ዘእትወካ እዩ። ግን ድማ ንፈጣሪ እንድሕር ደኣ ሒዝኩም ዝመጽእ ዝበሃል ነገር ክህሉ ስለ ዘይክእል፣ ኩልኹም ብርቱዓት ክትኮኑን ጠንካራታት ክትኮኑን ማለት ንፍትሕን ንርትዕን ተቓሊስካ ዓለም ጓሳይት ኮይና ወይ ከዓ መጓነይት ኮይና እንድሕር ደኣ እታ ፈትሊ እዚኣ እውን ብፈትልነታ ኣይቅጽልን እንተ ኢላ እሞ እንተገጢሙኩም ከምዚ ክገጥመኩም ኣይኽእልን ኣይበሃልን። ክገጥም ዝኽእል እዩ። በርትዑ፣ ጠንክሩ። ብዝኸኣልኩም ናብ ካልኦት ዓድታት እውን ህደሙ እንታይ ኣትዩኩም ትእሰሩ ኣብቲ ዘለኹም ዓዲ ዘይትኽእሉ እንድሕር ደኣ ኮይንኩም ዓድኹም ንዑ። ክንቅበለኩም ኢና ኣሕዋትና ኢኹም። ኣብቲ ክፉእ ግዜ ጸግዕና ኢኹም ነይርኩም። ሽሕ ግዜ ፖለቲካ ተባኢስና፣ ኣነ ግን ሕማቕ ናቶም ክምነ የሎም ኣይደልን ማለት። እዚኣ ናተይ ሓሳብ እያ። ሕጂ ብዙሓት ሰባት ከምዚ ገይሮም ዶ ከምዚ ገለ ገለ ክትብሉ ትኽእሉ ኢኹም ማለት እዩ። ሓደ ነገር ክርዳና ዘለዎ ኣሕዋት፣ ኣይኮነን ዶ እዚኦም ኤርትራውያን ኣሕዋትና ሲ፣ ትማል ትማል ከማን ዝሓለፈ ዓመታት ሰውራ ናይ ኤርትራ ማለት እዩ፣ ጡብ ኣዴና ዝቆረጸ ኣምሓራይ ከማን ኣብ 2018 ተዓሪቕና ከመይ ነይሩ ከመይ ሓሊፉ ትዝክርዎ ኢኹም ማለት እዩ። ፖለቲካ ሲ መርገጺ ይብሉን ተቐያየረ እዩ። ሕጂ ኣሕዋትና ትብሎም ደገለ ብርግጽ ስግር ከይዶም እዮም ከምዚ ኢሎም ኩሉ ተባሂሉ እዩ። ግን እዚ ግን ኣይዶንኬር፣ እዚ መስርሕ ፖለቲካ ስለ ዝኾነ ሰብ ጣዓስ ናብ ዝነበሮ ከዓ ምለስ ማለት እዩ። ስለዚ ኣነ ሕማቕ ክምነየሎም ድሌተይ ኣይኮነን ማለት እዩ ሓሳብ። ኣነ ከም ኣነ ንዚ ዝመጽእ ዘሎ ነገራት ኦሬዲ ተስቢሉ እዩ፣ ብውሽጢ ተሰሪሕሉ እዩ፣ ተወዲኡ እዩ ማለት እዩ። ጥራሕ ኣብ መስርሕ ንኽበጽሕ እቲ ጉዳያት እዮም ዝዳለለዉ ዘለዉ ማለት እዩ። ስለዚ ውሕጅ ከይመፀካ መገዲ ውሕጅ ምፅራግ እዩ ነገራቱ። ክሳብ ኣብ ገገዝኦም ወይ ከዓ ኣብ ገገዛና መፂኦም ዝወስዱና ኣይንፀበ። ብዓብዩ እቶም ናይዚ ብርጌድ ንሓመዱ ኣመሓደርቲ ዘለኹም ኣብዚ ድምፅኹም ክተስምዑና ተስፋ ንገብር። ነዞም መንእሰይ እዚኦም ልቢ ዘይብሎም እዚኣቶም መን ብድሕሪት ኮይኑ ሽኹ እንዳበለ ሰዶም ነይሩ እንዳወፀ ክኸይድ እዩ። ስለዚ እቶም ሕጂ ነዚ ተዳኸሩ ዘለኹም ክእሰሩ ደልዮም እንዳበልኩም ተጣቕዑ ዘለኹም ንስኻትኩም ኢድ ስለነበረኩም እዩ። እዞም መንእሰያት እዚኣቶም ናብ ደንቢኦም ተመሊሶም ድሕሪ ተዓሪቖም ስምኩም ስለ ዝወፅእ ኩሰንዲ ከምዚ ምዕደን ነሩ ክትበሃሉ ስለ ትኽእሉ ነዚ ኢልኩም እዮም ሕጂ ተጣቕዑ ዘለኹም መንእሰያት ክእሰሩ። ስለዚ ኣነ ብወገነይ ግን እዚ ዝግበር ዘሎ ኣይቅበለን እየ። ምኽንያቱ ቅድሚ ኩሉ ኣነ ምተቃወምኩ፣ ቅድሚ ኩሉ ነዞም ከምኡ ዝገበርኒ ቅድመይ ልዕለይ ኣብዚ ማስ ሜዳ ዝተዋረደን ዝተፀርፈ የለን። የሕዋተይ ግን የሕሊፈ ክብ ኣይደልን እየ። ነዚኣ ስእሊ ገይሩ እዚ ዝገብርዎ ዘለዉ እዚኦም ሰብ ኣይንድግፎን ኢና። ንሕና ኣንጻር እዚ ዝገብርዎ ዘለዉ ሰላማዊ ሰልፊ ኣንጻር ህግደፍ ኣይንድግፎን ኢና። ክሪሚናል ኣክቲቪቲ እዩ፣ ከንደም ንገብሮ። ንነብሱ ከድሕን፣ of course። Is this real ትሓትት ዘለኻ ከዓኒ፣ ዝከረካ ዶ እዚ፣ ዝከረኩም ዶ እዚ ከውፅኦ ከለኹ፣ ክህረም ከለኹ፣ እዚ ዶ ዝክረካ? መን እዮም ኣርእየኩም? እዚ ዝፀሓፈ ከዓኒ፣ ዝክሮ ዶ እዚ? እዚ እኮ ከምኡ እዩ ዝብል ዘሎ። ሕጂ ኤልሳ ረኺባታ። ሕጂ ኣንጻር ብርጌድ ንሓመዱ ዕላማ መትከል እንዳኸደስ፣ እንድሕር ንሕና ሓቂ ተዛሪብና ከዓኒ ህግደፍ ኢኻ። መሓሪ ህግደፍ እዩ። ካፕቴን ዋላ ህግደፍ ይኽሰሶስ ህግደፍ እዩ። ጸገም ኣሎ ኣብዚ። ኣነ ግን ብጣዕሚ ብጣዕሚ እዩ መሕዘኒ ማለት እዩ። ከምዚ ክቕጽል ብርጌድ ንሓመዱ ከምዚ ኮይንኩም ደድሕሪኹም መወዳእታኹም ዘብዘብ ኢሉ በቃ ብዘይኮነ መንገዲ ነቲ ኣመራርሓን መሪሕነትን ክትመርሕዎ ትፍትኑ ሓደ ሓደ ሰባት ዘለኹም ስሕተት እዩ። ካብኡ ከምቲ ናይ ፊሊ ዝኣመሰለ ናይ ለባም ዘረባ ከዓ እቲ ብሉፅ ዝኾነ ዘረባ እዩ። ፊሊ ትኽክል ዝዛረብ ዘሎ። እቶም መብዛሕትኹም እንታይ ከም ትብሉ ዘለኹም ይተኣሰሩ ጸገም የብሉን ገለገለ ትብሉ ኣለኹም። እታ ዘረባ ቀጺላ ናብ እታ ጉድጓድስ ኣንዊሕካ ኣይትኹዓታ ዝኣትዋ ኣይፍለጥን እዩ ዝበሃል። ኣይተንውሕዋ፣ ሕማቕ ኣካይዳ እያ እዚኣ። ኩልኹም ዓዲ የብልኩምን ሓደ ኢኹም ዘለኹም። ምናልባት ዘጥፍአ ካብቲ ጥፍኣት ድማ ዝለዓለ ዘጥፍአ ማለት ንሓደ ዲክታተር መንግስቲ ዝደገፈ ኣጥፊኡ እዩ። ዓርሱ ክኢሉ ዲክታተር እዩ ማለት እዩ። ኣሸባሪ ተባሂልካ ንሱ ኣሸባሪ እዩ። ግን ለውጢ የብሉን። ክሳብ ቀዲምካ ትኸሶ፣ ቀዲሙ ተኸሲስካ ንስኻ እንዲኻ ትእሰር። ወዲእኻ ተወፂኻ ድማ ንስኻ እውን ክትከስስ ኢኻ ዳሕራይ። ክህልወካ እዩ። መዓት ሪከርድታት እዩ ዘሎ። ስለዚ ኩለኹም ዓዲ ዘይብልኩም ኣብ ዓዲ ማትኩም ንምንታይ ከምዚ ዓይነት ስራሕቲ ትሰርሑ? ናይ ዓሻ ስራሕ ይበሃል እዚ። ንኹሉ መንእሰይ ዋጋ ክኸፍል ከሎ ትሕቲ ዓራት ዝነበረ ሲ ብሩህ እዞም ጸልማት መጻእን እዚ ኣንድነት ዝኣምን እኮ ተገምጢሉ መጺና ዘሎ ሕጂ። ክንራኸብ ኢና ኣብዚኣ ኸዓ ተተሓሒዝና ኢና ክኸሩ ክንብል። እምበር ተሓልፍኦ መንገዲ ብርክን። ሰባት እዮም ከይዶም ምስ ዘይንፈልጦ ቋንቋ። ኣንታ ሰብ ምስ ተጋሩ ስኳ ብቋንቋ ንራኸብ፣ ምስ ኣምሓራይ ስኳ እቲ ቋንቋኡ ብደልገፍገፍ እንዳበልና ንፈልጦ። ኦሮሞ ሲ ጫፍ ናይ ኬንያ ዝርከብ ንኦሮሞ ወጢጥካስ ዓሰብ ንዓ ውሰዳ እሞ ኸዓ ንዑ ትጋገዩ ኣለኹም ተበልካዮም፣ ኖ ኣይተጋገናን። ይግባእ እንዲ 100 ሚልዮን እንድዮም ኢትዮጵያውያን ንምንታይ ዘይንድንግጸሎም? ከምኡ ዝበሃል ፖለቲካ ኣሎ ድዩ? እቶም ናይ ኤርትራ ትሸጡ ዘለኹም ውሑዳት ኢኹም። ኣነ ኸዓ ፈልየ ክሃርመኩም። ኣርባዕተ ነጥቢ። ሕጂ ምዛ ተረሪስት ትበሃል ወንትድ ጌርና ከነጽርየኩም እዩ። ንምንታይ ኢና ነጽርየኩም? ንዓድና ክንብል፣ ንመሬትና ክንብል። መን ኢኻ ኣወል ስዒድ? ካብ ስግር ዝመጸኻ ካብ ማዕዶ፣ ካብ ሰበኽ ሳግም፣ ካብ ኣግነት፣ ካብ ኣጉዶ። መን ኢኻ ንስኻ ንመንነተይ ትኽሕዶ? በረኻ ዝሰፈርካ ከም ወዓግ ከም ህበይ፣ ጓሳይ ዝነበርካ ጓሳይ ከብተይ። መን ኢኻ ግን ሃገራዊ ትመስል ልዕለይ? ትማሊ ዝመጻኻ ንውሽጢ ከተማ፣ ንስኻ ክትነግረኒ ናይ ኤርትራ ኣርማ፣ ንስኻ ወዲ ወሰን ኣነ ወዲ ሒማ፣ ናይ ደቀባት ኤርትራ ባሕራ ገማግማ። ኣነ ወዲ ኣባት ንስኻ ጸጋዕተኛ፣ ታሪክ ክትነግረኒ ታሪክ ደብረ ሲና። መን ኢኻ ንስኻ? ተሽካዕል ግን ብህዝቢ ትግርኛ። እቲ ምግልብባጥ ቀደም ኣትሒዙ ኣይኮነን ነይሩ። ብርኽቲ እያ ነይራ። ጓል ራያ ንባዕላ ዋላ ጸገም የብላን ትብሉ። ንሳ ደለትኩም ኣብዚ ሙሉእ ብሙሉእ ተገልቢጣ። ሙሉእ ብሙሉእ ተገልቢጣ። ኣብ ዝሓለፈ እዋን ሰብ እንተተሳሒቱ ይእረም እዩ ኢለ ኣጋጣሚ እቲ ቪድዮ ረኽቦዮ። ንዑ ግብረ መልሲ ኣይኮነን። ኣይተሳሓትን ማለት ኣይኮነን። ኣነ ጎበዝ ካብተን ደቂ ኣንስትዮ ኣብ ዓድና ዘለዋ ዝኾነ ይኹን ድምፂ ዘየስምዓ ጎበዝ ብርትዕቲ ጓል ብደንቢ ጌራ ተኣልዮ ኢለ እየ ኣነ ዝገልጻ ማለት እዩ። ጎበዝ ኣዘራርባ እውን ክእለታ እውን ብልጽቲ ንፍዕቲ እያ ብጣዕሚ። ምግበይ በሊዕኻ ዘይጽገብ ምግቢ ናይ በረኻ፣ ጽኑዕ ተጋዳላይ ምግበይ ከመይ ኣለኻ? ስንቂ ኮይንኻኒ ብሓቦኻ፣ ጎያዪ ኮይንኻ ትብርክኻ፣ ሰሚዕኻ ዘይጽገብ ዘረባኻ፣ እንኳዕ እስቲ ወዲ ትግራይ ኾንካ። ኣብ ገጽካ ዝንበብ መጽሓፍ ትግራውነት፣ ህዝብኻን ዓድኻን ተውጽእ ካብ ባርነት፣ ብስራሕ ጥበብኻ ተምጽእ ነጻነት፣ በረኻ ነቢርካ ትቃለስ ብሓድነት። እንታይ ከም ዝብለካ ቃላት ውሒድኒ፣ ምግበይ ክበልዐካ ስንቂ ትኾነኒ። ግርም፣ ከምዚ እዩ ነይሩ እቲ ቀደም፣ ሎሚ ግን ከም ካልእ እዩ። እንታይ ብዙሕ ርኢኹማ እንዲኹም ንጓል ራያ፣ ዘይጸላእቶም ኣይኮነትን፣ ቀደም ደኣ ኩሉ እንዲ ዝድግፎም ነይሩ። ኣብቲ ግዜ ቃልሲ ብፍላይ መን ሓለፈ መን ተረፈ እዩ ነይሩ። ሕጂ ሰዓት ድማ በተግባሮም እዩ። ኣልብርሃን ተድላኦም ብዝገልጹ፣ ተድለኦም፣ what is ተድላ? ሓጎሶም ብዝገልጹ ወታደራት ተኸቢቡ፣ እታ ምልክት ስልጣን ሉዓላውነትን ዝኾነት ርእሰ ከተማ ካብ ሓይልታት ዳዕመ ሰሪዕ ሓራ ከም ዝወጸት ኣበሲሩ ኣሎ ይብለሎ። نحن في السودان نهوى أوطاننا، وإن رحلنا بعيد نطرى خلاننا. نحن في السودان نهوى أوطاننا، وإن رحلنا بعيد نطرى خلاننا. እዞም ህዝቢ ቅኑዓት እዮም። ህዝብታትና ዓቂቦምልና ዝነብሩ ዘለዉ ህዝብታት እዮም። ኣነ ኣይፈልጦምን እየ፣ ብሱዳን ከይደ እውን ኣጋጣሚ ኣይፈልጥን፣ ግን ወለድና ዝነገሩና ታሪኾም ብጣዕሚ ጽቡቕ፣ ለዋሃት፣ ሓለይቲ፣ ወይ ከዓ ብፍላይ ነዚ ህዝብናስ ማለት እዩ ክልተ ግዜ ሰለስተ ግዜ ኣብዚ ዓለም እዚ መዕቆብቱ ትሕቲ ፈጣሪ ኣብ ዝኾነ ይኹን ናይ ክፋእ ግዚኡ እዞም ህዝቢ እዮም። ሰላም የውርደሎም። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ስለ ዝተኸታተልኩሞ ብጣዕሚ እየ ዘመስግን። ለብሙ ንለብም፣ ለብም ኣሕዋት፣ ተለባበም እዩ ሎሚ ማለት እዩ። ካብኡ ከዓ ነንባዕልኻትኩም ተጠላሊፍኩም ኣይተተሓላለኹ። ዝኸበደ ነገር እዩ። ካብ ቅድም ጀሚረ ምርድዳእን ምልዛብን ጽቡቕ እዩ እየ ዝብለኩም ነይረ። ሕጂ እውን ተተላዘቡ እዩ ዝሕሽ። ምናልባት እቶም መራሕቲ ወይ ከዓ እቶም ሕጂ ዘለዉ መንግስታት ይሓልፉ እዮም። ከም ህዝቢ ኮይንካ ክትቅጽል ተለኻ ግን ሕጂ ዝኹለይ ሰብ ጠቂምካ፣ ዝኹለይ ሰብ ውሽጢ ውሽጢ ገዛ ከይድካ ዘእሰርካ ሰብ ብጣዕሚ ብጣዕሚ ሕማቕ ሕማቕ ዝበሃል ነገር ኣብ ልዕሌኻ እውን ትኽዝን ኢኻ ዘለኻ ትሓዊ። እቶም ዝመርሑ ዘለዉ ሕጂ እቲ ዝመርሕ ዘሎ ውዳበ ይኹን መንግስቲ ብምሉእ ሓላፊ እዩ። ዓለም ብጣዕሚ እያ ግልብጥብጥ ትብል፣ ዘይረኣናዮ ነገር የለን። ጥንቃቐ ብጣዕሚ ወሳኒ እዩ። ካብ ሓውካ ዝበልጽ ነገር የለን። ብስሩ እውን ድማ ዝመጾም ነገር የብሎም። ብጠቕላላ ክትርኢ ከለኻ እንተነዊሑ እንተነዊሑ ምብራር እዩ፣ እንተዘይነዊሑ እንተዘይነዊሑ ድማ ምእሳር ገለገለ ዝብል ናይ ሕጊ ፍርድታት መቕጻዕትታት ገለ ክመጽዎም ይኽእሉ ኾኑ። ኢማጅን ግን ብድሕሪኡ ዝመጽእ ነገር ብጣዕሚ ኣዝዩ ሓደገኛ እዩ። ሕሰብሉ፣ ልዋም ቅነ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።